سلام تخطيط channel مجمرة سلامتا يقدم يوم يحزلكم ناس يزلق تزبل عصرتنا على كأس أدري إنجاز كلام مايستر سيتي بيب غارديولا أيو تاريخ يوتي كم رتعطي أنا صرتنا معهم قبلية حبيرنا نكتاتل لايك بيغوار فيديو مجمر جوزيف بيب غارديولا عسى شو من تترشان شعتم يتنسب عن عدن توليدو اسبانيا بروفيشنال أسرتنا كأس أدري تزعطينا بركين أبز حج إيوان أسرتنا كلا بريم اللي مان سيتي بمخان أبصراحة له غارديولا كلتا زين كونتيننتال ترابل زعتر انكو أسرتنا إيو ቻምፒዮን ሊግ ኤሮፓ ዝዓተረ ዝነኣሰ ኣሰልጣኒ ብምዃኑን ኣብ ምስገብ ክብሮስን ሰፊሩን ረኽቦ ኣብ ላሊጋ ምኖስ ሊጋን ፕሪምየር ሊግን ዝበዝሐ ተኸታታሊ ፀወታታት ሊግ ብምዕዋት ክብሮስን ዝሓዘ ድማ ሓደ ካብቶም ዝበለፁ ኣሰልጠንቲ ናይ ኩሉ ግዜ ተባሂሉ ይፅዋዕ ጋርዲዮላ መብዛሕትኡ ግዜ ኣብ ዓሚቕ ተራ ፀወታ ዝፃወት ዝነበረ እንዳተኸላኸለ ዘከፋፍል እዩ ነይሩ ዝበዝሐ ናይ ፀወታ ሂወቱ ምስ ባርሰሎና ዘሕለፈ ኮይኑ ኣካል ናይታ ኣብ 1992 ንፈለማ እዋን ዋንጫ ቻምፒዮን ሊግ ኤሮፓ ናይታ ክለብ ዝዓተረት ናይ ዮሃን ክሮፍ ድሪም ቲም ኮይና ኣብ 1991 ክሳብ 1994 ድማ 4 ተኸታተልቲ ዋንጫታት ሊግ እስጳኛ ተዓዋቲ ኮይኑ ካብ 1997 ክሳብ ካብ ባርሰሎና ዝወፀ 2001 ሓለቓ ጋንታ ኮይኑ ድሕሪኡ ጋርዲዮላ ምስ ብሬሻን ሮማን ኣብ ኢጣልያ ኣልሂላል ኣብ ቀጠርን ዶራዶስ ኣብ ሜክሲኮን ፀወታታት ኣካይዱ ናጎሬት ጋንታ እስጳኛ 47 ግዜ ተፃዊቱ ኣብ ዋንጫ ዓለም 1994 ከምኡውን ኣብ ዩሮ 2000 ተሳቲፉ ብተወሳኺ ምስ ካታሎኒያ ምሕዝርናታዊ ፀወታታት ተፃዊቱ ጋርዲዮላ መብዛሕትኡ ግዜ ኣብ ዓሚቕ ተራ ፀወታ ዝፃወት እንዳተኸላኸለ ዘከፋፍል እዩ ነይሩ ዝበዝሕ ናይ ፀወታ ሂወት ምስ ባርሰሎና ዘሕለፈ ኮይኑ ኣካል ናይታ ኣብ 1992 ንፈለማ ዋንጫ ቻምፒየንስ ሊግ ኤሮፓ ናይታ ክለብ ዝዓተረት ናይ ዮሃን ክሮፍ ድሪም ቲም እዩ ነይሩ ካብ 1991 ክሳብ 1994 ድማ 4 ተኸታተልቲ ዋንጫታት ሊግ እስጳኛ ተዓዋቲ ኮይኑ ካብ 1997 ክሳብ ካብ ባርሰሎና ዝወፀ 2001 ሓለቓ ጋንታ ኮይኑ ድሕሪኡ ጋርዲዮላ ምስ ብሬሻን ሮማን ኣብ ኢጣልያ ኣልሂላል ኣብ ቀጠር ዶራዶስ ኣብ ሜክሲኮ ፀወታታት ኣካይዱ ናጎሬት ጋንታ እስጳኛ 47 ግዜ ተፃዊቱ ኣብ ዋንጫ ዓለም 1994 ከምኡውን ኣብ ዩሮ 2000 ተሳቲፉ ብተወሳኺ ምስ ካታሎኒያ ምሕዝርናታዊ ፀወታታት ተፃዊቱ ጋርዲዮላ ከም ተፃዋታይ ድሕሪ ምውፅኡ ንሓፂር እዋን ንባርሰሎና ቢኣ ኣሰልጢኑ ምስኣ ድማ ዋንጫ ተርሴራ ዲቪዥን ተዓዊቱ ኣብ 2008 ንቀዳመይቲ ጋንታ ሓላፍነት ሒዙ ኣብ ቀዳማይ ዓመቱ ንባርሰሎና ናብ ኮንቲነንታል ትረብል መሪሑ ላሊጋ ኮፓ ደል ሬይ ቻምፒዮን ሊግ ብምዕዋት ዝነኣሰ ኣሰልጣኒ ብምዃን ክብረ ወሰን ሒዙ ኣብ 2011 ብሉፅ ኣሰልጣኒ ዓለም ፊፋ ተባሂሉ ተሸሊሙ ኣብ ዓመተ ስፖርት 2010-2011 ነታ ክለብ ናብ ካልእ ድርብ ዓወታት ላሊጋን ቻምፒዮን ሊግን ድሕሪ ምምርሖ ጋርዲዮላ ኣብ 2012 ን4 ዓመታት ኣብ ባርሰሎና ዝፀንሐ ጸንሐቱ ብ14 ዋንጫ ክብረ ወሰን እታ ክለብ ሒዙ ተፋልዩ ድሕሪ ናይ ባርሳ ግዜ ጋርዲዮላ ኣብ 2013 ናብ ባየር ሙኒክ ብምፅምባር ኣብ ነፍሲ ወከፍ 3 ዓመታት ቡንደስሊጋ ተዓዊቱ ክልተ ናይ ውሽጢ ሃገር ድርብ ዋንጫ ሓዊሱ ኣብ 2016 ነታ ክለብ ገዲፉ ናብ ማንቸስተር ሲቲ ብምኻድ ኣብ ካልኣይ ዓመቱ ናብ ዋንጫ ፕሪምየር ሊግ መሪሕዋ ኣብ ውሽጢ ዓዲ ድማ ብዙሓት ክብረ ወሰናት ብምስባር እታ ጋንታ ኣብ ሓደ ዓመተ ስፖርት 100 ነጥቢ ዝበፅሐት እንግሊዛዊት ክለብ ኮይና ንሲቲ ኣብ 2018-2019 ናብ ናይ ውሽጢ ዓዲ ትረብል መሪሕዋ ኣብ 2020-2021 ንፈለማ እዋን ኣብ ፍጻመ ቻምፒዮን ሊግ ከምኡውን ንፈለማ እዋን ዋንጫ ቻምፒየንስ ሊግ ኮንቲነንታል ትረብልን ኣብ 2022-2023 ክትዕወት መሪሕዋ ጋርዲዮላ ከም ተፃዋታይ ካብ 1988 ክሳብ 2001 ኣብ ባርሰሎና ኣብ ሳንቲፒየዶር ባርሰሎና ካታሎኒያ ዝተወልደ ጋርዲዮላ ኣብ 13 ዓመት ዕድሜ ካብ ጂምናስቲክ ደ ማንሬዛ ናብ ላማሲያ ዝተፀንበረ ኮይኑ ብመስርዕ ኣካዳሚ መንእሰያት ባርሰሎና ን6 ዓመታት ደይቡ ኣብ 1990 ኣንጻር ካዲዝ ንፈለማ ግዜ ፀወታ ካይዱ ከምቲ ፊልቦል ዝፀሓፎ ኣብታ ክለብ ኣብ ዝነበረሉ ቀዳማይ ሰሙን ዮሃን ክሮፍ ኣብታ ባርሰሎና ቢኢ ትጥቀመሉ ካብ ካምፕ ኑ ቁሩብ ርሒቑ ዝርከብ ሚኒ ስታድዮም ከይተሓበረ ተረኺቡ ቅድሚ ዕረፍቲ ቻርልስ ሬክሳስ እቲ ኣብቲ እዋን ተኣካይዲ ጋንታ መንእሰያት ዝነበረ ስም ናይ ጋርዲዮላ ኣብ የማናይ ሸነኽ ማእኸል ሜዳ ዝፃወት ዝነበረ መንእሰይ ብምጥቃስ ጋርዲዮላ ፅቡቅ ወዲ ምባል ናዶ ክሮፍ ነቲ ርእይቶ ዕሽግ ብምባል ንሬክሳስ ንኻልኣይ እብረና ማእኸል ከሰጋግሮ ከም መበገሲ ፀወታ ክፃወት ነገሮ ክትላመዶ ኣፀጋምን ኣብቲ እዋን ብዙሓት ጋንታታት እስጳኛ ዘይጥቀመሉ ቦታ እዩ ነይሩ ጋርዲዮላ ከምቲ ክሮፍ ዝሓለሞ ብኡንኡ ተመዓራረ ኣብ 1990 ናብ ቀዳመይቲ ጋንታ ምስ ተሰጋገረ ድማ መንቀል ናይ ሕልሚ ጋንታ ኮነ ጋርዲዮላ ኣብ ዓመተ ስፖርት 1991-1992 ስሩዕ ተፃዋታይ ቀዳመይቲ ጋንታ ኮይኑ ኣብ 20 ዓመት ዕድመ ጥራይ ድማ ዝበለፀ ኣካል ናይ ላሊጋን ዋንጫ ቻምፒዮን ሊግ ዝዓተረት ጋንታ ኮይኑ ኢጣልያዊት መጽሔት ግሪን ስፖርቲቮ ንጋርዲዮላ ትሕቲ 21 ዓመት ዝበለፀ ተፃዋታይ ዓለም ምዃኑ ኣበሲራ ናይ ሕልሚ ጋንታ ክሮፍ ኣብ 1992-93-94 ዋንጫ ላሊጋ ዓቂባ እዛ ጋንታ ዳግማይ ናብ ፍጻመ ቻምፒዮን ሊግ 1994 ክትበፅሕ ኮላ ኣብ ኣቴኔስ ግን ብፋቤ ካፔሎ ዝመርሓ ኤስ ሚላን 4-0 ተሳዒራ ክሮፍ ኣብ 1996 ተፋልዩ ባርሰሎና ኣብ ዓመተ ስፖርት 1994-95 ራብዓይ ደረጃ ኣብ ዓመተ ስፖርት 95-96 ድማ ሳልሳይ ደረጃ ክትሕዝ ከላ ጋርዲዮላ ግን ኣብ ማእኸል ሜዳ ባርሰሎና ዝነበረ ቦታ ዓቂቡ ኣብ ዓመተ ስፖርት 1996-97 ባርሰሎና ኣብዚ ግዜ ብቦብ ሮብሰን ዝምራሕ 3 ዋንጫታት ተዓዊታ ኮፓ ደል ሬይ ሱፐር ኮፓ ዲ እስጳኛ ኤሮፕያን ሊግን
ኣብ 1997 ጋርዲዮላ ኣብ ትሕቲ ሓድሽ ኣሰልጣኒ ሉዊስ ቫን ጋል ሓለቓ ጋንታ ባርሰሎና ኮይኑ ተሸይሙ። እንተኾነ ግን ኣብ ጨዋታታት ብዘጋጠሙ ማህረምቲ ንጋርዲዮላ ካብ ዝበዝሐ ናይ 1997-98 ዓመተ ስፖርት ካብ ፀወታ ወፃኢ ኮይኑ ባርሰሎና ድርብ ዋንጫ ተዓዊታ። ኣብ መወዳእታ ናይዚ ዓመት ስፖርት ባርሰሎና ካብ ሮማን ፓርማ 300 ሚልዮን ፔሳ ንዘቐረበሎም ዕድመ ንጋርዲዮላ ነፂጋቶ። ድሕሪ ነዊሕን ዝተሓላለኸን ዝርርብ ምስ ባርሰሎና ሓድሽ ውዕል ብምፍራም ፃንሖቱ ክሳብ 2001 ኣናዊሑ። ጋርዲዮላ ኣብ ዝቐፀለ ዓመተ ስፖርት ናብ ፀወታ ተመሊሱ። ባርሰሎና ድማ ዳግማይ ላሊጋ ተዓዊታ። ብ8 ሰነ 1998 ጋርዲዮላ ነቲ ኣብ 1998 ኣብ ዋንጫ ዓለም እስጳኛ ንኸይተሳተፍ ዝገበሮ ነዊሕ እዋን ፀንሐ ናይ ብርኪ ማህረምቲ ንምሕዋይ መጥባሕቲ ተገይሩሎ። ብዓብዪ ተስፋ ዘቑርፅ ዓመተ ስፖርት 1999-2000 ዳግማይ ብመጥባሕቲ ተዛዚሙ። ጋርዲዮላ ከቢድ ማሰቲ ሰጊሩ ኣብ መወዳእታ 3 ኣዋርሕ ናይቲ ዓመተ ስፖርት ኣብ ፀወታ ተሳቲፉ። ብ11 ሚያዝያ 2001 ሓለቓ ጋንታ ባርሰሎና ድሕሪ ናይ 17 ዓመታት ኣገልግሎት ካብታ ክለብ ክወፅእ ምዃኑ ኣፍሊጡ። ውልቃዊ ውሳነ ምዃኑ ብኸፊል ድማ ኩዕሶ ግን ናብ ሓድሽ ስታይል ዝያዳ ኣካላዊ ኣንፈት ከም ዝኸይድ ዘሎ ገሊጹ። ልዕሊ 24 ሰነ 2001 ጋርዲዮላ ኣብ ናይ መወዳእታ ፀወታ ናይዚ ዓመተ ስፖርት ኣንጻር ሰልታ ቪጎ ምስ ባርሰሎና ናይ መወዳእታ ፀወታ ከይዱ። ጋርዲዮላ ኣብ 12 ዓመታት ምስ ቀዳመይቲ ጋንታ 479 ፀወታታት ብምክያድ 16 ዋንጫታት ተዓዊቱ። ድሕሪ ፀወታ ሰልታ ቪጎ ኣብ ዝሃቦ ጋዜጣዊ መግለፂ ነዊሕ ጉዕዞ እዩ ነይሩ። ሰባት ብዝገበሩለይ ኣተሓዛ ሕጉስ እየ። ብዙሓት ኣዕሩኽ ድማ ጥርየ ካብዚ ንላዕሊ ክሓትት ኣይክእልኒ። ብዙሓት ረኺበ ኢሉ ዓመታት ኣብ ኤሊት ነይረ። ናይ ገዛ ርእሰይ ታሪክ ክሰርሕ እየ መፅየ። ዛባ ኣንድሬስ ኢኔሳስ ፋብሪጋስን ዝርከቦም ብርክት ዝበሉ መጻኢ ኣከፋፈልቲ ባርሰሎና ንጋርዲዮላ ኣርኣያናን ጅግናናን እዩ ኢሎም ይእደሞ። ኣብ 2001 ኣብ መበል 30 ዓመት ዕድሜ ካብ ባርሰሎና ድሕሪ ምውፅኡ ጋርዲዮላ ምስ ክለብ ሰሪ ኣብ ብሬሻ ተጸንቢሩ። ኣብ ዓሚቕ ተራ ፀወታ መተካእታ ኣንድሬ ፒሮ ኮይኑ ኣብ ትሕቲ ኣሰልጣኒ ካርሎ ማዛኖ ምስ ሮበርቶ ባጆ ተፃዊቱ። ኣብ ብሬሻ ድሕሪ ምጽናሕ ጋርዲዮላ ናብ ሮማ ተሰጋጊሩ። ኣብ ኢጣልያ ዝነበረሉ ግዜ ግን ዕውት ኣይነበረን። ምርመራ ናንድሮሎን ብምርካቡን 4 ኣዋርሕ ዝጸንሐ እገዳ ተገይሩሉ። ድሕሪ ናይ ብሬሻን ሮማን ፀወቱ ኣብ 2003 ጋርዲዮላ ምስ ኣልሂላል ኣብ ቀጠር ስታር ሊግ ተፃዊቱ። ኣብ 2005-2006 ካብ ብርክት ዝበላ ክለባት ኤሮጳ ዘቕረበሉ ዕድመ ነፅይዎ። ምክንያቱ ናይ ፀወታ ሂወት ኣብ ምዝዛም ይበፅሕ ከም ዘሎ ስለ ዝተሰምዖ። ኣብ 2006 ጁዋን ማኑኤል ሊላ ኣሰልጣኒ ሜክሲካዊት ክለብ ዶራዶስ ኮይኑ ተመዚዙ። ሊላ ንጋርዲዮላ ኣብ ኣክስኮፖን ኣብ ቤት ትምህርቲ ምሕደራ ኣብ ዝነበረሉ እዋን ምስታ ክለብ ክፃወት መልሚልዎ ነይሩ። ጋርዲዮላ ን6 ኣዋርሕ ምስ ዶራዶስ ተፃዊቱ እኳ እንተነበረ ብሰንኪ መስፈርቲ ግን ኣብ 10 ፀወታት ተሓፂሩ። ቅድሚ ጥራውታ ምውፁእ ነታ ክለብ ሓንቲ ሸቶ መዝጊቡ። ምስ ሃገሬት ጋንታ እስጳኛ ከም ተፃወተ ጋርዲዮላ ኣብ ጥቅምቲ 1992 ፈለማ ግዜ ኣብ ላዕለዎት ፀወታታት ኣካይዱ። ኣብታ ዓመት እቲ እስጳኛ ኣብ ውድድር ኦሎምፒክ ባርሰሎና ወርቂ መዳልያ ምስ ተዓወተት ሓለቓ ጋንታ ኮይኑዋ። ኣብታ ዓመት እቲኣ ድማ ንብሉፅ ተፃዋታይ ዓለም ትሕቲ 22 ዓመት ኣፍልጦ ዝህብ ሽልማት ብራቦ ተዓዊቱ። ኣብ መንጎ 1992-2001 ጋርዲዮላ ልዕሊ 47 ግዜ ተፃዊቱ። ላዕለዋይ ጋንታ እስጳኛ 5 ሸቶታት ኣመዝጊቡ። ኣብ ዋንጫ ዓለም 1994 ኣባል ጋንታ እስጳኛ ኮይኑ ብኢጣልያ ዝተባህለ ተሳኢራ ናብ ርብዒ ፍጻመ በፂሓ። ብሰንኪ ዘይምርዳእ ምስ ኣሰልጣኒ እስጳኛ ጃቪየር ክሌመንት ካብ ፀወታ ወፃኢ ኮይኑ ኣብ ዩሮ 1996 ኣይተሳተፈን። ኣብ 1998 ንምይኡ ኣብ ሓደጋ ዘእቱ ማህረምቲ ገጢምዎ። እዚ ድማ ካብ ዋንጫ ዓለም 1998 ኣልይዎ። ድሕሪ ግን ኣብ ዩሮ 2000 ተፃዊቱ። ኣብኡ ድማ ንእስጳኛ ናብ ካልእ ርብዒ ፍጻመ መሪሕዋ። ኣብዚ ግዜ ብተመሳሳሊ ፍልይ ብፈረንሳ 2-1 ተሳኢራ ክሳብ ናይ መወዳእታ ፀወቱ ብ14 ሕዳር 2001 ማእከል ሜዳ እስጳኛ መሪሑ። ኣብ ምሕዝነታዊ ፀወታ ኣንጻር ሜክሲኮ 1-0 ብምዕዋት ናይ መወዳእታ ሃገራዊ ሸቱ ኣንጻር ሽወደን ኣብ መበል 45 ደቂቃ 1-1 ማዕረፍቲ ኮይኑ ኣመዝጊቡ። ጋርዲዮላ ንጋንታ ኩዕሶ እግሪ ካታሎንያ ተፃዊቱሉ ስሙ ይጣበቕ ነይሩ። ኣብ መንጎ 1995-2005 ካታሎንያ 7 ምሕዝነታዊ ፀወታታት ኣካይዱ። ቅዲ ፀወታ ጋርዲዮላ ኣዝዩ ፈጠራዊ ፃዕናን ቅልጡፍን ውቁብን ተፃዋታይ ኮይኑ ጽቡቕ ትፅቢት ታክቲካዊ ንቕሓት ከምኡውን ፀወታ ናይ ምብራብ ክእለት ዝነበሮ ኣብ ምሉእ ዕድሜ መብዛሕትኡ ግዜ ኣብ ቅድሚ ድሕሪትን መስመር ጋንታ ከም ሜዳነ ወይ እንዳተኸላኸለ የከፋፍል ነይሩ። ኣብ ዝያዳ ጥቃዕቲ ናይ ማእከል ሜዳ ተራታት ክፃወት ዓቕሚ እንተነበሮ ዋላ ኣብ ምክልኻል ብቑዕ እንተነበረ ብናይ ጋንታ ስራሕን ምክልኻልን ኣቀማምጡን ንፀወታ ንምብታን ኩዕሶ ብውፅኢታዊ መንገዲ ንምዕዋት ተፃረርትን ንምፅቃጥ ዝኽእልን እኳ እንተነበረ ብዙሕ ፋውል ናይ ምሃብ ዝንባለ እውን ነይርዎ። ከምኡ ስለዝኾነ ከምኡውን ብኸፊል ብሰንኪ ቀጢን ኣካላዊ ህንፃ መብዛሕትኡ ግዜ ኣብ ቅድሚ ምክልኻል ከም ዓሚቕ ተፃዋታይ ኮይኑ ይፃወት ነይሩ። ኣብኡ ድማ ቴክኒካዊ ዓቕሙን በሊሕ ስልዎት ልክዕ ናይ ምሕላፍ ፀወትን ይበልፅ ነይሩ። ዋላ ከባቢ ቅልጣፈ ናይ ድሪብሊንግ ክእለት ካብ ኣየር ክእለት ሓያል ኣካላዊ ኣትሌቲክስን ባህርያት እንተዘይብሉ ጋርዲዮላ ኣብ ምሉእ ዕድሜ ብራእዩ ብቕረባ ምቁፅፃር ርሕቐት ምሕላፍ ኣቀማምጣ ዘለዎ ስምዒትን ህዱእ ርግኣት ኣብ ኩዕሶ ከምኡውን ልዑል ተቐባልነት ይረክብ ነይሩ። ቅልጣፈ ተሓሳስቡ እዚ ድማ ኣብ ትሕቲ ፀቕጢ ዋንጫ ክኣቅብን ወይ ንፀወታ ጋንቱ ኣብ ማእከል ሜዳ ብቕልጡፍን ተሓላለኸን ሓፀርቲ ናይ መጀመርያ ግዜ ምልውዋጥ ከቐምጥን ኣኽኢልዎ ወይ ድማ ነቲ ፀወታ ምቕያር ብዝነውሐ ምሕላፍ ዕድላት ምፍጣር ተባኡን ምስ ናይ ሜታዲስታ ማእከላይ ፍርቂ ብቋንቋ ኩዕሶ እግሪ ኢጣልያ ተመሳሲሉ እዩ። ብሰንኪ ኣብ ማእከል ሜዳ ፀወታ ናይ ምእዛዝ ክእለቱን ከምኡውን ጋንቱ ኣብ ምክልኻል ምሕጋዝን ጋርዲዮላ ንመጥቃዕታዊ ስጋት ዝኸውን ዓቕሚ ነይርዎ።
بسنكت ناي متقع ميادات وي كاب رحقات بتخكر ناي متقع عقم الجات عم مفتار وي كاب ست بيس قبل الشات عم تكاس ونوصيتاوي نيرو حراغان تغريتين برشلونة حارات كانت اسبانيا كين دغدلت هب عملوا علم بمريحنة ونقول يحرق ولا كان يمصوات كلن تحلوا عملوا علم نقدات تزقال عمخانون يفلق نيرو ቅዱስ ጸወታ ጋርዲዮላ ክንዳ ኣብ ኣካላውነትን መሃርን ኣብ ፈጠራ ሜላን ምንቅስቃስን ኩዕሶን ዝተመርኮሰ ኮይኑ ንሓያሎም ነፃ ንኣሽቱ እስጳኛውያን ኣካፋፈልቲ ጸወታ ዘነቃቅሖ ኮይኑ ከም በዓል ዛቢ ኣንድሬ ኢኔስታ ከምኡውን ሰስ ፋብሪጋስ ከም ጸወታ ይገልጾ ነይሮም። ፒርሎ ድማ ንጋርዲዮላ ሞዴል ክብል ገሊጽዎ። ፕሬዚዳንት ባርሰሎና ነበር ጃን ላፖርታ ሓደ እዋን ጋርዲዮላ ኣብ ታሪክና ዝበለፀ ማእከል ኣከፋፋሊ ክብል ገሊጽዎ ነይሩ። ያን ክረፍ ሓደ ካብቶም ዝበለፀ ኣከፋፈልቲ ወለዶ ገይሩ እዩ ዝገልጾ ነይሩ። ኣብ 2001 ወኪሉ ጆሴ ማሪያ ከምዚ ኢሉ ገሊጹ ኣብ ዓለምና ንቴምፖን ህርመትን ጸወታ ጋንቱ ኣብ ምእዛዝ ዝበለፀ እዩ። ካብ ማርካን ጋርዲዮላ ኣብ 2020 ሓንጎል ናይ ባርሰሎና ድሪም ቲም ኣብ ትሕቲ ሃንኮርፍ ክብል ብምግላጽ ሓደ ካብቶም ዝበለፁ ቀኛውን ተጻወቱ ኩሉ ግዜ ይቆጥሮ። ፌድሪኮ ኣከ ኣብ ዕድመ ንእስነቱ ኣብ ኩዕሶ እግሪ ካብቶም ዝበለፁ ዓሚቕ ሓሶት ዝፃወቱ ተጻወቱ ክገልጾም ከሎ ሊቡሽ ናይ 90minutes.com ኣብ ዝርዝር ዘ ቤስት ዲፕ ላይን ፕሌይሜከርስ ኦፍ ኦል ታይም ከይተረፈ ኣብ 2020 ኣስፊሩ ፍሉጣት ተጻወቱን ኣሰልጠንትን ዝተዛረቡ ብዛዕባ ፔፕ ጋርዲዮላ ካብዚ ገጠመን ዝኸበራ ጋንታታት ብመሃናፁ ሞሳብ ብምሃብ ሲቲ እታ ዝኸበደት ጋንታ እያ ክብል ይኽእል ነይራ። ግን ምስ ባየር ሙኒክ ፔፕ ክገጥም ከለኹ ብዙሕ ቀሊል ኣይነበረን። ነንሕድሕድና ንቅድሚት እንዳፍእና ደረጃ ዕብዳን ገጽና የርገን ክሎፕ ፔፕ ብውልቅን ብሞያ ዝሃበኒ ኩሉ ብልበይ ከመስግኖ ደሊ ሊዮነል ሜሲ ኣብ ፌስቡክ ገጹ ፅፁዋ ባርሳ ናይ መወዳእታ ሞሂካን ዘመነ ክሮፍ ድሕሪ ደጊም ኣብ ሓደ ዓመት 6 ዋንጫታት ክዕወት ዝኽእል ኣሰልጣኒ ኣይክህልወናን እዩ። እዚ ድማ ብተግባር ዘይከኣል እዩ። ተጻዋታይ ባርሰሎና ነበር ክሪስቶፍ ስቶይኮቪች። ጋርዲዮላ ንባርሰሎና ዝበለፀ ኣሰልጣኒ ኣሰልጣኒ ሪያል ማድሪድ ነበር ጆሴ ማሪኖ። ፔፕ ባርሳ እዩ ነዛ ክለብ እዩ ዝነበር። ካብ ብዙሓት ኣሰልጠንቲ ዝፈልዮ እዚ ፕሬዚደንት ባርሳ ሳንድሮ ሮሰል ኣብ መቀየሪ ክዳን ካብ ዝረከብኩም ውሕዳት ምሁራት እዩ። ብዛዕባ ብዙሕ ነገራት ይሓስብ ብዝብል ትርጉም ምሁር እዩ። ብዛዕባ ብዙሕ ኩዕሶ እግሪ ብርግፅ ግን ከዓ ብዛዕባ ስነ ፅሑፉን ካደ ባህላዊ ነገራት እውን ኣሰልጣኒ እንግሊዝ ነበር ፋብዮ ካፔሎ። ነብሱ ናይ ሓንቲ ደቂቃ ዕረፍቲ ኣይህብን እዩ። ርእሲ ሓሰማ ዘለዎ ኩዕሶ እግሪ ኩሉ ናት እዩ። ኣብ ኩሉ ድማ ክንዲዚ ፅዕቁነት ይእቱ። ፔፕ ዳርጋ ንኩዕሶ እግሪ ሕማም ኣጋጢሞ ኣሎ። ኣከፋፋሊ ባርሳ ዛቢ ፔፕ ጋርዲዮላ ኣዝዩ በሊሕ ተፃዋታይ ነይሩ። ምስኡ ኣብ ሜዳ ከለዎ ኩሉ ግዜ ከምኡ ኣዝዩ ሓያል ኮይኑ ይስምዐኒ ነይሩ። ምንቅስቃስ ይፈልጥን ምንቅስቃስ ካልኦት ኣዝዩ ዝፈልጥን እዩ ነይሩ። ተኸላኻላይ ኢጣልያ ነበር ፍራንኮ ባሬሲ። ባርሳ ኣብ ዓለምና ዝበለፀት ጋንታ እያ። ኣብኡ ምስ በፃሕኩም ምስ ኮድኩም ድሮ ፈሊጠ ነይራ። ጋርዲዮላ ፍሉይ ኣሰልጣኒ ኣብ መንጎና ዝነበረ ፀገማት ዝተፈላለዩ ነይሩ። ኣጥቃዓይ ባርሰሎና ነበር ዝላተን ኢብራሂሞቪች ሓደ መንእሰይ ታክቲሻን ኣብ ዝለዓለ ደረጃ ዕውት ክኸውን ከም ዝኽእል ኣርእዩ እዩ። ኣብ ኣያክስ ከምኡ ዕውት ክኸውን ዓላማ እዩ። ኣሰልጣኒ ኣያክስ ተኸላኻላይ ባርሳ ነበር ፍራንክ ዲቦር። ፔፕ ስራዊ ኣፅዋር ናይ ዘጉጅለ እዩ። ነቲ ፅሩይ ፅሬት ተፃወቲ ገዲፍና ምስቶም ዝሰርሑ ኣሰልጠንቱ ኣዝዩ ፍሉይ ተውህቦ ነይርዎ። ፔፕ ጋርዲዮላ ሓደ ካብቶም ዝበለፁ ምስጢራትን ኣገዳሲ ኣባል ጋንታ እዩ። ሓላዊ ድላት ባርሰሎና ቪክቶር ቫልዴዝ ኣብቲ ኣሰልጣኒ ዝነበሩ ኩሉ ግዜ ካብ ዝገጠምኩም ጋንታታት ዝበለፀት ጋንታ እያ። ኣሰልጣኒ ማንቸስተር ዩናይትድ ሰር ኣሌክስ ፈርጉሰን ድሕሪ ፔፕ ጋርዲዮላ ኣብ ፍጻመ ቻምፒዮን ሊግ 2011 ዝተሳዕረሉ። እንታይ ዓይነት ኣሰልጣኒ ከመይ ዝበለ ኣሰልጣኒ ብሉፅ ወዲ እዩ። ንብዙሕ ዓመታት ከም ኣሰልጣኒ ኣብ ቂድሚ ዝፀንሐ ኣርኣያይ ነቲ ኣብ ባርሰሎና ዝገበሮ ክደግሞ ዝኽእል ሰብ ከም ዘሎ ርግፀኛ ኣይኮንኩን። ግዜያዊ ኣሰልጣኒ ቸልሲ ሮበርት ዲማቴዮ ጋንትኡ ኣብ ፍርቂ ፍጻመ ቻምፒዮን ሊግ ንባርሰሎና ኣብ ዝሰዓረተሉ ፍልስፍና ባርሰሎና ካብ መዕወት ምክሳር ቻምፒዮን ክዓባ ኣለዎ። ጋርዲዮላ ሓደ ካብቶም ወከልቲ ነዚ ፍልስፍና እውን ኣብ ዓወት ከም ዘብፅሑ ስለ ዝገብሮ ተስፋ ዘቁርፅ ዓመታት እውን እንተሓለፍ ፀናሕን ክምለስን ፈተኹ ነይረ። እዚ መሳጢ ኣሰልጣኒ ኣርሰናል ነበር ኣርሰን ቨንገር። እቲ መምህር ናብ ማንቸስተር ሲቲ ክመፅእ ከሎ ኩዕሶ ብፅቡቅ ደረጃ ዝፈልጦ መሲሉኒ። ፔፕ ወላ ሓንቲ ዘይፈልጥ ከም ዝነበርኩ ክስማዕኒ ገይሩኒ። ኣዝዩ ዓይነተይ ከፊትን እዩ። ንሓንጎለይ ዳግማይ ምሂዝኒ ፍፁም እፈትሕ ዓመታዊ ሓድሽ ነገር ኣሎ። ጆን ስቶንስ ፔፕ ጋርዲዮላ ከም ተፃዋታይ ዝተቀነፀፎም ዓወታት ኣብ ባርሰሎና ቢ ሰኮንዳ ዲቪዥን ቢ 1991 ተዓዊቱ። ባርሰሎና ዓባይ ጋንታ ላሊጋ 1991 4 ጊዜ ኣከታቲሉ ተዓዊቱሉ። 1997 ድማ ኮፓ ደል ሬይ 1997 ክልተ ጊዜ ሱፐር ኮፓ ዲ ስፓኛ 1991 ጊዜ ተዓዋቲ ኮይኑ ቻምፒዮን ሊግ ኤውሮፓ 1991 ዋንጫ ተዓዋቲት ዋንጫ ኤውሮፓ 1997 ሱፐር ካፕ ኤውሮፓ 1992 ስፓኛ ትሕቲ 23 ዓመት ወርቂ መዳልያ ኦሎምፒክ 1992 ብውልቁ ዝወሰደ ሽልማት ብራቮ 1992 ኦሎምፒክ ስፓኛ ብሉፅ ተፃዋታይ 1992 ኦሎምፒክ ስፓኛ ብሉፅ ተፃዋታይ 1992 ተዓዋቲ ኮይኑ ዛዚሞ። ጋርዲዮላ ከም ተፃዋታይ ኣብ ዛዚምና ኣለና ከም ብሉፅ ኣሰልጣኒ ኣብ ካልኣይ ክፋል ሒዝናልኩም ክንመፅእ ኢና እንዳበልኩ ደጊምና ክሳብ ንራኸብ ሰላም።